ነበርቲ ምምሕዳራት ከባቢ ኣረዳ፣ ኮፈሬንኮ፣ ሞጎሎ፣ ተርኪኖ፣ ሸግለት፣ ኣባሮም፣ ዳጋ፣ ዓድገናድን ድልመን ንኡስ ዞባ ሞጎሎ ካብ 21 ለካቲት ክሳብ 1 መጋቢት ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ኣካይዶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዘመሓድርዎምን ዘነባብርዎምን ክመርጹ ንዝረኸብዎ ዕድል ብምምጓስ፣ ተመሪጾም ዘለዉ ህዝቢ ንዘንበረሎም እምነት ብቕንዕናን ፍትሓዊ ኣሰራርሓን ክትግብሩ ብምልባው፣ ብቕዓቶምን ክእለቶምን ምዕባይ ኣቓልቦ ክወሃቦ ተላብዮም። ኣመሓዳሪ ንኡስ ዞባ ሞጎሎ ኣቶ ዑስማን ዓረፋ ብወገኑ፣ ዕላማ እቲ ምርጫ ጽፉፍን ብቑዕን ምሕደራ ንምርግጋጽ ምዃኑ ብምምልካት፣ ተመሪጾም ዘለዉ ኣመሓደርቲ ኣብ መንጎ ህዝብን መንግስትን ንዘሎ ርክብ ዝያዳ ከደንፍዑን ንዓወት ዝተወጠኑ መደባት ስራሕ ጻዕርታቶም ከሐይሉን ትጽቢት ከም ዝግበረሎም ኣዘኻኺሮም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደላ ሰፋው ብግዲኡ፣ ንዝተራእየ ተሳታፍነት ነበርቲ ኣብ መስርሕ ምርጫ ብምምጓስ፣ ህዝቢ ምስ ዝመረጾም ኣመሓደርቲ ተሓባቢሩ ኣብ ምዕዋት ልምዓታዊ መደባት ተሳትፎኡ ከዕዝዝ ተላብዮም። ኣብቲ ምርጫ ዝተዓወቱ ድማ ነቲ ብእምነት ዝመረጾም ህዝቢ ብልዑል ትግሃትን ተወፋይነትን ንምግልጋል ጻዕርታቶም ከም ዘሐይሉ ኣረጋጊጾም። ንኡስ ዞባ ሞጎሎ 11 ምምሕዳራት ከባቢ ከም ዘለዋ፣ ምርጫ ዘየካየዳ ክልተ ምምሕዳራት ከባቢ ድማ ኣብ ዝመጽእ ቀረባ እዋን ከካይዳ መደብ ከም ዘሎ ኮሚተ ምርጫ እቲ ንኡስ ዞባ የረድእ። ኣብ ከባቢ ኣዳዑንዳ ንኡስ ዞባ ደቡብ ደንካልያ ዝርከባ ዓድታት ኣብ ዝጥርነፋሉ ቦታ ፕሮጀክት ጽሩይ ዝስተ ማይ ይዋደድ ኣሎ። እቲ ብጸሓያዊ ጸዓት ዝሰርሕ ፕሮጀክት ጽሩይ ዝስተ ማይ ክልተ መዐደሊ ነቑጣታት ዘለዎ ኮይኑ፣ 2 ሚልዮን ናቕፋ ወጻኢታት ከም ዝተገብረሉ ካብ ክፍሊ ትሕተ ቅርጺ ምምሕዳር ዞባ ደቡባዊ ቀይሕ ባሕሪ ዝተረኽበ ሓበሬታ ኣረዲኡ። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ነዚ ዝዋደድ ዘሎ ፕሮጀክት ጽሩይ ዝስተ ማይ በጺሕዎ ዘሎ ደረጃ ኣብ ዝተዓዘበሉ፣ ብዝምልከቶም ሓለፍቲ ብዛዕባ በጺሕዎ ዘሎ ደረጃን ኣብቲ ከባቢ ዝነበረ ጸገማት ንምፍታሕ ዝህልዎ ተራን መብርሂ ተዋሂብዎ። ምስ ዓበይቲ ዓዲ እቲ ከባቢ ኣብ ዝገበሮ ርክብ ድማ፣ እቲ ፕሮጀክት ተሪፍዎ ዘሎ ስርሓት ኣብ ሓጺር ግዜ ተዛዚሙ ኣገልግሎት ዝጅምረሉ ኩነታት ክቀላጠፍ ምዃኑ ብምግላጽ፣ ኮሚቴ ማይ ዓዲ ክትቀውምን ንምክትታል እቲ ፕሮጀክት ዝሕግዛ ስልጠና ክወሃባን ኣዘኻኺሩ። መነባብሮ ህዝቢ እቲ ከባቢ ኣብ ግምት ብምእታው ጥሪቶም ከስትይሉ ዝኽእሉ ኣገባብ ተዋዲዱ ከም ዘሎ፣ በዚ መሰረት ድማ እቲ ፕሮጀክት ኣብ ምስሳን ጥሪት ኣበርክትኡ ቀሊል ከም ዘይከውን ኣብቲ ኣጋጣሚ ተገሊጹ። ኣብ ንኡስ ዞባ ደቡብ ደንካልያ ምምሕዳር ከባቢ ዋደ እትርከብ ኣዳዑንዳ፣ ካብ ዓሰብ ንሸነኽ ሰሜናዊ ምዕራብ 110 ኪሎ ሜተር ርሒቓ ትርከብ። ህዝቢ ኣግማይት ምምሕዳር ከባቢ ኣታይ ንኡስ ዞባ ከርከበት ደቁ ኣገልግሎት ኣካዳሚያዊ ትምህርቲ ንኽረኽቡ ዘካይዶ ዘሎ ጻዕሪ ንኽዕወት ሚኒስትሪ ትምህርቲ ምትሕብባሩ ከዛይድ ኣዘኻኺሮም። ብንኡስ መጠን እኳ እንተኾነ ኣገልግሎታት ጥዕናን ጽሩይ ዝስተ ማይን ይረኽቡ ከም ዘለዉ ዝጠቐሱ ወሃብቲ ርእይቶ፣ ክሳብቲ ብመንግስቲ ዝወጸ መደብ ተግባራዊ ዝኸውን ደቆም ካብ ትምህርቲ ከይንጸሉ ብዓቕሞም መምሃሪ ክፍልታት ሃኒጾምን መምሃራን ቆጺሮምን ን2 ዓመት ከምህሩ እኳ እንተጸንሑ፣ ምስ ኩነታት መነባብሮኦም ኪንኡ ክስጉሙ ስለ ዘይከኣሉ ሚኒስትሪ ትምህርቲ ቆላሕታ ክገብረሉ ጸዊዖም። ጥቕሚ ትምህርቲ ብግቡእ ንርዳእ ኢና ዝበሉ ኣቶ ጣህር ዒሳን ኣቶ ኣሕመድ ዓልን፣ መንግስቲ በብመድረኹ ቆላሕታ ከም ዝህቦም ዘየጠራጥሩ እኳ እንተኾኑ፣ ዕድመ ትምህርቲ ደቆም ከይሓልፍ ዝጀመርዎ መደብ ክቕጽል ምእንቲ ምትሕብባር ዝምልከቶም ኣካላት ከይፍለዮም ተላብዮም። እቲ ቀንዲ ጸገሞም ንመምሃራን ደሞዝ ናይ ምኽፋል ዓቕሚ ምዃኑ ዝጠቐሱ ኣቶ ኣሕመድ ዑመርን መንእሰይ ሓሰን ኢብራሂምን ብወገኖም፣ ዝተጀመረ መደብ ከየቋረጽ ቅልጡፍ ኣቓልቦ ክወሃቦም ብምልባው፣ ኣብቲ ከባቢ ዝሰላሰል መደባት ልምዓት ንምዕዋት ከም ወትሩ ድልዋት ምዃኖም ኣረጋጊጾም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ኩነታት እቲ ከባቢ ንምዕዛብ ኣብቲ ከባቢ ኣብ ዝበጽሓሉ፣ ምምሕዳር ዞባ ዓንሰባ ዘለዎም ሽግራት በብመድረኹ ንምፍታሕ ከም ዝጽዕር፣ ሎሚ ዓመት ድማ ዘመናዊ ቤት ትምህርትን ትካል ጥዕናን ክህነጸሎም ምዃኑ ኣበሲርዎም። ኣግማይት ካብ ከተማ ከረን ንሸነኽ ምዕራብ ኣስታት 360 ኪሎ ሜተር ርሒቓ እትርከብ ሓንቲ ካብ ዓድታት ንኡስ ዞባ ከርከበት እያ። ማሕበረኮም ኤርትራውያን ነበርቲ ኮሎራዶ ሕቡራት መንግስታት ኣሜሪካ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮን መበል 35 ዓመት ዝኽሪ ምምስራት ሃማድእን ኣብ ዘካየድዎ ጽምብል ውዳቤኦምን ሓድነቶምን ብምሕያል ኣበርክቶኦም ከዕዝዙ ዘለዎም ድልውነት ገሊጾም። ኣብቲ ኣብ ከተማ ዴንቨር ዝተኻየደ ጽምብል ኤርትራዊት ጓል ኣንስተይቲ ኣብ ሕብረተሰብ ኤርትራ ብኣበርክቶኣን መስዋእትነታን ዓቢ ክብሪ ከም ዘለዋ፣ ኣብ እዋን ሓርነታዊ ቃልሲ ምኽባር ልኡላውነት ከምኡውን ኣብ ሃገራዊ ዳግመ ህንጻዊ ንጥፈታት ዘርኣየቶን ትቕጽሎ ዘላን ተሳታፍነት ድማ ንዝጸንሐ ተረኣ ዝድርዕ ምዃኑ ተገሊጹ። ኣብዚ መሓዙት ኤርትራውያን ዝኾኑ ዜጋታት ዝተፈላለያ ሃገራት ዝተረኽብሉ ጽምብል ምምሕዳራት ከተማታት ዴንቨርን ኣውሮራን ወከልተን ከም ዝሰደዳ ካብቲ ቦታ ዝበጽሓና ሓበሬታ ኣረዲኡ። እቲ ዕዙዝ ሱታፌ ዜጋታት ዝተረጋገጸሉ ጽምብል ንተራን ኣበርክቶን ኤርትራዊት ጓል ኣንስተይቲ ዝገልጽ ስእላዊ ምርኢት፣ ሲምፖዝዩም ከምኡውን ብመንእሰያት ዝተዳለወ ባህላዊ መሰናድኦታት ደሚቑ ምንባሩ ተፈሊጡ።